እግዚኣብሔር የናግፍ እዩ። ክብሪ ንኣምላኽ ይኹን። ኩላትና እንታይ ክንኣምን ይግባኣና? ምንጋፍ ክንኣምን ይግባኣና እዩ። ኣሜን። መሰረታዊ ጸሎት ጎይታ ከጸልዮም ከሎ እንታይ ኢልዎም? ኣብ ሰማይ ትነብር ኣቦና፣ እስከ ብሓንሳብ፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ እውን ድማ ኣብ ምድሪ። ናይ ዕለት እንጌራና ሎሚ ሃበና። ብድሕሩ ንሕና ንዝበደሉና ከም ዝሓደግናሎም በደልና ሕደገልና። ድሕሩ እንታይ ኢሉ? ካብ ክፉእ ኣድሕነና ዝብል ኣብ ትግርኛ ደሊቨራንስ ወይ ከዓ ኣናግፈና ማለት እዩ። እግዚኣብሔር ኩሉ ግዜ እንታይ ይገብር እዩ? የናግፍ እዩ። ስለዚ ሎማዓንቲ ድማ ብፍላይ ኣብ መልሓስ ምንጋፍ ዝብል ኢና ክንርኢ። ኣብ መልሓስ እንታይ ምግባር? ኣብ መልሓስ ምንጋፍ። እቲ ዝዓበየ ጸላኢ ዝደልዮ ክሕዞ ምንታይ ተይልኩም? ኣብ መልሓስ ናይ ሓደ ኣማኒ ወይ ዘይምዝራብ፣ እንተተዛሪቡ ኸዓ ብዝተኻእሎ መጠን ኣሉታ ወይ ከዓ ኔጌቲቭ ክዛረብ ይደልዮ። ስለዚ ሓደ ነገር ሎሚ ንሪኦ እቲ ቀንዲ ርእሲ እንታይ እንድሕር ኢልኩም፣ ሰብ መንፈስ ይምላእ ዶ ኣይምላእን? ይምላእ እዩ። ብኸመይ መንፈስ ይምላእ? ክዘራረብ ከሎ፣ ቃል ኣምላኽ ክሰምዕ ከሎ። ቃል ኣምላኽ ክሰምዕ ከሎ እንታይ ይገብር? መንፈስ ይምላእ እዩ። ስለዚ ኣብ ምዝራብኩም መንፈስ ይምላእኩም ዝብል ቃል ኣምላኽ ኣለና። ንሱ ክንሪኦ ኢና። መንፈስ ዝምላእ ተኾይኑ ኸዓ ሰብ ከ መንፈስ ይጎድል ዶ? ብኸመይ መንገዲ ይጎድል? እዚኣ ኢና ክንርኢ ሎሚ። ህድሞ ብዝግባእ ተዘይተሃደመ እንታይ ይኸውን? ይፈርስ ወይ ከዓ ማይ እንታይ ይገብር? የዝሮ። ሓደ ኮንቴነር ዝሕዝ ድማ ብዝግባእ እንተ ደኣ ዘይተበየደ ወይ ከዓ እንተ ደኣ ዘይተላሕመ እንታይ ይኸውን? የንጥብ እዩ። ኣብ ወዲ ሰብ ድማ ሓንቲ ኣካል ኣላ። እንታይ ዝገብረላ? መንፈስ ኩሉ ግዜ ኣብ ክንዲ ምምላእ ብኡ መንፈስካ ይኸይድ። ቅድሚ 10 ዓመት እዩ ክመጽእ እየ፣ ኣብቲ ቃል ኣምላኽ በብሪጋ ክትሕዘኩም እየ። ሓደ ኣገልጋሊ ከምኡ ክብል ሰሚዐ፣ ተሪኖ ከለና ሲ ክጸልየላ ምስ መጸ ነታ ሓፍቲ ሲ ኣይትጸልየላ ኢልዎ ጎይታ። ይህ ኢልዎ ሲ እዚኣ ነቓዕ መንፈስ ወይ ከዓ ዘፍስስ ነገር ኣለዋ፣ ዘይምምላእ ይሓይሽ። መጀመርያ ክትብየድ ኣለዋ፣ ከይተፍስሶ ክትብየድ ኣለዋ። ሰብ ኣብ ምንታይ እዩ ዝብየድ ወይ ኣብ ምንታይ እዩ ክለሓም ዘለዎ ክንርኢ ኢና። ቀንዲ ነገር ብዛዕባ ኣንደበት ብዙሕ ነገር ክበሃል ይከኣል እዩ። ቃል ኣምላኽ እቲ ዝበዝሐ ኣሎ እንተ ደኣ ኮይኑ ኣበይ እዩ? ኣብ ኣንደበት እዩ። እቲ ዝበዝሕ ጎይታ ዝዛረበና ንኣፍ፣ ነዘራርባ፣ ንጽቡቕ ቃል፣ ንኹሉ እዩ። እምበኣር ሎሚ ንሪኦ ሓደ መጀመርያ፣ መዝሙር ዳዊት እስከ ዘረ 34 ንእግዚኣብሔር ይባርኾ ኢሉ፣ ውዳሴኡ ድማ ንሓዋሩ ኣብ ኣፈይ እዩ ኢሉ። ሓራይ ሳሚ ኣብ ምንባብ ክትተሓባበረኒ ኢኻ። ሕጂ ክምዕድ እንከሎ እንታይ ኢሉ? መዝሙር ዳዊት 34 ኣብታ 11 ጽቡቕ መዓልታት ሓደ ህይወት እዩ ወይ ነዊሕ ህይወት ጽቡቕ ዕድመ ክርኢ፣ ነዊሕ ዕድመ ክርኢ ዝደሊ እንደገና ምስኡ ከዓ እንታይ ኢሉ? ነዊሕ ብነዊሑ ከዓ ሞት ዝኣበየካ ተሸገርካ ዘይኮነስ፣ ሞት ዝኣበዩ ተሸገረ ዘይኮነስ ጽቡቕ ህይወት ክነብር ዝደሊ ሰብሲ መን ኣሎ ኢሉ። ሓደ ምኽሪ ክመኽረኩም ኢሉ። እታ 34 ካብ 11 ድያ ዘላ? ካብ ኣንብበለይ። እሺ፣ መዝሙር ዳዊት 34 ካብ 11። ደቀየ፣ ፍርሃት እግዚኣብሔር ክምህረኩምሲ ንዑ ስምዑኒ። ህይወት ዝፈቱ፣ ጽቡቕ መዓልትታት ክርኢ ዝደሊ ሰብ መን ኣሎ? መልሓስካ ካብ እከይ፣ ከናፍርካ እውን ካብ ምዝራብ ጥልመት ሓሉ። መልሓስካ ካብ እከይ፣ ከናፍርካ እውን ካብ ምዝራብ ጥልመት ሓሉ ኢሉ ኣሎ። መዝሙር ዳዊት ኣብ 50 እውን ኣለና። ኣፍካ እንታይ ጌርካ ኢሉ? ኣፍካ ንኽፉእ ፈንኻዮ ኢሉ። ብዛዕባ እቲ ረሲእ ክዛረብ ከሎ ኣብ 50 ማለት እዩ። ምስኣ ትኸይድ ኣላትና መዝሙር ዳዊት። ክምርቕ ይፈቱ ስለ ዘይነበረ ትብል ኣላ መዝሙር ዳዊት 109 ቁጽሪ 17 18። ክምርቕ ወይ ከዓ ጽቡቕ ክዛረብ ይፈቱ ስለ ዘይነበረ ኢሉ። ንምርቓ ኣይደለያን። እሳሞ ምበለ፣ ንምርቓ እንታይ ገብረን ኢሉ? ንምርቓ ኣይደለያን ወይ ክምርቕ ኣይፈትዎን። መልሓሱ ክዕርያ ኣይደለየን። ንሳ ምበለ። 17 መዝሙር ዳዊት 109 17። ንመርገም ፈተዋ፣ ንሳ ኸኣ መጸቶ። ንበረኸት ኣይበሃጋን፣ ንሳ እውን ረሓቐቶ። ንመርገም ከም ክዳኑ ተኸድና፣ ንሳ ኸኣ ከም ማይ ናብ ውሽጡ፣ ከም ቅብኢ እውን ናብ ኣዕጽምቱ ሰረጸት። ሕጂ ምስ ምንታይ ይዛረብ ዘሎ? ካብ ክፉእ ንምሕላው እዩ ዝብል ዘሎ። ከናፍርና ካብ ክፉእ እንተ ደኣ ዘይሓሊናዮ፣ ጽቡቕ ክትዛረብ እንተ ደኣ ዘይትፈቱ ኔርካ፣ እቲ ትዘርኦ ወይ እቲ ዝመጻካ እዚ እዩ። እምበኣር፣ ናበይ ኢና ክንከይድ? መንፈስ ሰብ ኣብ ምዝርራቡ እንታይ ይገብር እዩ? መንፈስ ይምላእ። ኣብ ኤፌሶን ምዕራፍ 5 ኣብኡ ኣለና፣ ኣብ ቁጽሪ ኣብኡ ተንብበለይ ኢኻ። 5:18፣ ኣብ ምዝርራብኩም እንታይ ይግበርኩም ኢሉ? መንፈስ ይምላእኩም ኢሉ። ሕጂ ክንደይ ካባና እዩ ንዑ ነግረኩም። ከምዚ ሰንበት ምስ መጻና ጥራይ ቃል ኣምላኽ ወይ ኣብ ገለ ኣጋጣሚ ሪጋኻ ምስ ኮነ ጥራይ ዘሚርካ ምኻድ ወይ ጸሎት ምርሒ፣ ጸሎት ምራሕ ገለ ምስ ተባሃልካ ንእሽተይ ጥራይ ተዛሪብና፣ ብድሕሪኡ ግን በቃ ከም ሃይማኖት ገዲፍናዮ፣ ኣፍና ዝተፈነወ ድሌትና ንዛረበሉ 24 ሰዓት። መንፈስ ክንምላእ ኢና ኢልኩም ትሓስቡ? እንተ ተመላእና ኸዓ ናይተን ሰዓታት እየን፣ ውሑዳት እየን። ክንደይ ኤነርጂ ኢና ከነጥፍእ? ክንደይ ካልእ ነገር ኢና ንሰምዕ? ኣብ ሆምሴል ወይ ገዛ እንዳ ሰብ ወይ ገለ ኣሕዋት ኣመንቲ ክትራኸብ ከለኻ ገለ ንፉዓት ትረክብ ኢኻ። ኣብ ገለ ግን ብጣዕሚ ይግረመካ። ብጣዕሚ ዕጹው በቃ፣ ልቢ ዕጹው፣ እቲ ገዛ ዕጹው። ብጣዕሚ በቃ ከቢድ። ኣማኒ ኮይንካ ኣብ ዝኸድካዮ ኺድ፣ ብዝኸድካዮ ኺድ። ስሜቱ ብቐዳም ሜትራ ዳኻ ንኸእቡ ነይሩ። በቃ ናብ ኢኻ ተጠዊኻስ ናብ ቃል ኣምላኽ ትኣቱ ብጣዕሚ ደስ ይብልኒ እዩ ነይሩ። ክብሪ ንኣምላኽ ይኹን። ኣማኒ ነዊሕ ቃል ኣምላኽ ኣብ ንሓድሕዱ ዘይዛረብ እንተ ደኣ ኮይኑ፣ ኣበይ መንፈስ እሞ ክምላእ? ኣበይ ሓይሊ ክትረክብ? ስለዚ ብምዝራብኩም ክትዛረቡ ከለኹም እንታይ ይምላእኩም ኢሉ? መንፈስ ይምላእኩም። እቲ ትዛረቦ ዘረባ ኸኣ ኣይናይ መንፈስ እዩ ይውስኖ እዩ። ኣማኒ ስለ ዝኾንካ፣ ኣማኒ ስለ ዝኾንካ ኩሉ ተዛረብካስ ጥዑይ መንፈስ ይምላእ ኢልካ ከይትሓስብ። እቲ ትዛረቦ እዩ ወሳኒ። ኤፌሶን ቅድሚ ምንባብካ ማለት እዩ። እያሱን ካሌብን ካልእ መንፈስ ነይርዎም ኢሉ። ንሶም እተዛረብዎን እቶም 10 እተዛረብዎን እቲኦም ከኣ ካልእ መንፈስ እዩ ዘለዎም። ስለዚ ኣብቲ እንዛረቦ ነገር መንፈስ ንምላእ ኢና። እንታይ ዓይነት መንፈስ ግን? ኣብ ሓደ ቦታ ከድናሲ ብምልኦምስ ብጣዕሚ ሰንቢደ ሽዑ። ናይ ሞት መንፈስ ዝዛረቡ። ሓደ ነይሩስ ሃንደበት ከምዚኣ ምስ ኮነ በዚኣ ቃዕ ኢሉ እቲ ሓደ በዚ ኮይኑ፣ ሕጂ ክጠቕሶም ገለ ይደሊ። እንታይ ትዛረቡ ኣለኹም ኢለ። እቲ ኢንቫይሮንመንት ልክዕ በቃ ናይ ሞት መንፈስ ገዚእዎ። ብዛዕባ ሃንደበት ዝሞቱን ዝኸዱን ገለ መለ ተባህለ። ኣታ ሰብሲ ብህይወት ክነብር እየ፣ ክብሪ ኣምላኽ ከዘንቱ እየ፣ እግዚኣብሔር ዝሓስበሉ ሓሳብ የዘንቱ እምበር፣ ኣብኡ ኮንካስ ሃንደበት ሓደ እከለ ከምዚ ኮይኑ፣ እቲ ሓደ ኮይኑ፣ ከምኡ ኢልካ ከተዘንቱ ከለኻሲ፣ ኣብቲ ከባቢ ዘሎ ናይ ሞት መንፈስ ይሰርሕ። እምበኣር ክንዛረብ ከለና፣ ንሕና ህይወት፣ ህይወት ዝሽትት ኦም ህይወት ዝተዓረየ ልሳን በዚ ክንከይድ፣ ኣብ ኤፌሶን ኣብቲ ምዝራብና መንፈስ ከም ዝመልኣና ከነንብብ ኢና። 5:18። ኤፌሶን 5:18። ዝርገት ኣለዎ እሞ ብወይኒ ኣይትስከሩ፣ ግናኸ ብመዝሙርን ምስጋናን ብመንፈሳዊ ቅኔ ብልብኹም ንጎይታ እናተቓነኹምሉን እናደረስኩምሉን ንሓድሕድኩም እናተዘራረብኩም መንፈስ ይምላእኩም። ንሓድሕድኩም እንታይ እንዳገበርኩም? እናተዘራረብኩም መንፈስ ይምላእኩም ኢሉ ኣሎ። ክብሪ ንኣምላኽ ይኹን። መንፈስ፣ ብምንታይ ሓደ ግዜ ኣብ ቃል ኣምላኽ ኣብቲ ጌጋ እናበባ ይመስለኒ፣ ኣብ ጽቡቕ እዮም ጸልዮምለይ። ሕጂ ከም ነቐፌታ ከይትመስሎም ቪድዮ ተሰሚዖማ። ኣሕዋት እዮም፣ እቲ ሓንቲ ሓፍቲ ሽዑ ተሃዊኻ መንፈስ ከምዚ ኢልና ንጽሊ ኢና ምስ ጸለይቲ፣ መንፈስ ብእግረይ ኣትወኒ። መን ኣሎ ከምኣ ኢሉ ዝፈልጣ እዛ ጥቕሲ? መንፈስ ብእግሪ ክኣቱ ኣብ ቃል ኣምላኽ ኣነ ኣይረኸብኩዎን። ከምኡ ዝብል ከኣ የለን። ምሽ መንፈስ ብእግረይ ኣተወኒ፣ ደው ድማ በለኒ ንብል ኢና፣ ሓቀይ? እታ ቃል ኣምላኽ ግን ከምዚኣ እያ ትብል። መንፈስ ኣተወኒ እዩ ዝብል። ናብ ተዛሪቡኒ ስለ ዝበለ። ክዛረበኒ ከሎ ሰማዕኩ። ሕዝቅኤል 2፣ ቁጽሪ 2 ኣላ። እንደገና 3:24 እውን ኣላ። ክዛረበኒ ከሎ መንፈስ ኣተወኒ። ብእግረይ ትብልኒ እያ። ብእግረይ ድማ እንታይ ኣበለኒ? ብእግረይ ድማ ደው ኣበለኒ። እንታይ ገይሩ ሽዑ? ካብዚኣ መንፈስ ኣተወኒ፣ ብእግረይ ድማ ደው ኣበለኒ። ጫማ ኮፍ ኣቢሎምኒ፣ ጫማኻ ኣውጻእ ገለ፣ ጫማ በቃ ዘይትውልዕ ጌርካ ሒዝካ። እቲ ቃል፣ እቲ ጸሎት ጽቡቕ ነይሩ እዩ፣ ጸገም የብሉን። ግን እግረይ ሒዞም ዘይቲ ሒዞም ጸልዮምለይ ማለት እዩ፣ እቶም ኣሕዋትን ኣሓትን። ሕጂ እቲ እግርኻ ሒዝካ ምጽላይ ጸገም ኣለዎ ኣይኮነን እዩ። ሕጂ እቲ ቃል ግን መንፈስ በየን ይኣቱ? እቲ ዝበዝሕ ኣብቲ ንሰምዓሉን ንርእየሉን ክፍሊ ኣካል እዩ። ኣበይ ክሓድር? ኩላትና ንፈልጦ ኢና፣ ሓቀይ? መልሓስና ብቋንቋታት ሰብ ክምላእ ከሎ ወይ መንፈስ ቅዱስ ምስ ተበለ መጀመርያ እንታይ እዩ? ሓራይ፣ መጀመርያ እንታይ እዩ ዝትንከፍ? መልሓሱ። ድሕሩ ኸ? ልክዕ እናተፈለጦ ኸኣ ኣብዚ ከብዱ፣ ኣብዚ ውሽጡ እቲ ሩባታት ወሓዚ ማይ ኢልዎ ዘሎ፣ ኣብኡ እቲ መንፈስ ድማ ውሽጡ እናተቓጸለ፣ እናተቓጸለ ይኸይድ። ክብሪ ንኣምላኽ ይኹን። ስለዚ መንፈስ ኣተወኒ፣ ንሳ ክንዕርያ። ኣንብበለይ 2 ሕዝቅኤል። ክዛረብ እንከሎ ዝብል ኣብኡ ኣሎ ማለት እዩ። ምስቲ ምዝርራብኩም መንፈስ ይምላእኩም እዩ ዝብል። ሕዝቅኤል 2:2። ሕጂ ፕሬይ ግሩፕ መንፈስ ብእግሪ ኣትወኒ ተነይራ ኩላትና ክነዕርያ ኢና ማለት እዩ። ሕዝቅኤል 2:2። ክዛረበኒ ከሎ ኸዓ መንፈስ ኣተወኒ። ክዛረበኒ ከሎ ኸዓ መንፈስ ኣተወኒ። ብእግሪ ኣተወኒ ይኮነትን። ክዛረበኒ ከሎ ኸዓ መንፈስ ኣተወኒ። ብእግረይ ድማ ደው ኣበለኒ። ስለዚ እቲ መንፈስ ዝኣቱ ዘሎ ብእግሩ ደው ከብሎ እዩ። ክብሪ ንኣምላኽ ይኹን። ኣብ 3:24 እውን ኣላትና፣ ግን ተኣኽለና እያ። ክብሪ ንኣምላኽ ይኹን። ሓራይ፣ መንፈስ ኣተወኒ፣ ብእግረይ ድማ ደው ኣበለኒ። ስለዚ መንፈስ ክንምላእ ቃል ኣምላኽ ክዛረበኒ ከሎ ስለ ዝበለ፣ ቃል ኣምላኽ እንታይ ክንገብር ይግባኣና? ቃል ኣምላኽ ክንሰምዕ ይግባኣና እዩ። ክብሪ ንኣምላኽ ይኹን። ብኡ ድማ ምዝርራብና መንፈስ ይመልኣና። ሓደ ነገር ክብሎ ዝደለኹ ግን እንታይ እንተልኩምኒ፣ ምሳሌ ክንርኢ ኢና። ብዛዕባ ልሳን ብዙሕ ድዩ ዘሎ? ብዛዕባ ልሳን፣ ብዛዕባ ኣንደበት ንወዲ ሰብ ዝተዋህበ ብዙሕ ነገር እዩ። ግን ሕጽር ኣቢልና ኢና ክንርኢ ደልየ ዘለኹ። እታ ኣውራ ምምላእ ምስ በልና፣ ሰብ ከኣ ብዝግባእ እንተ ደኣ መልሓሱ ዘይተበየደ ወይ ከኣ እንተ ደኣ ዘይተዓረየ፣ እንታይ ይገብር እዩ? ብመልሓሱ ሰብ መንፈሱ ይስበር እሞ ልክዕ ተሸሽ እናበለ ይኸይድ። ምሳሌ 15 እዚኣ ክንርኢ ኢና። ብፍላይ ከኣ ፕሬይ ግሩፕ ከመይ ዝበሉ ጸለይቲ፣ ከመይ ዝበላ ጸለይቲ ኢንተርኮንቲነንታል ሚሳይል ክድርብያ ዝኽእሉ፣ እግዚኣብሔር ሎሚ ካብቲ መሰውኢ ሓዊ ኣብ ኢሳያስ ሂብዎ ዘሎ፣ ካብኡ ክንርኢ ኢና፣ ኣንደበትና ኩላትና ክትፍወስ። ኣሜን። ትሪኦ ግን ሚሳኤል ክትኮስ ዝኽእል ከመይ ዝኣመሰላ ጸለይቲ ተተንኪፉ ከም ዘይፈልጥ ብረት፣ ተወልዊሉ ከም ዘይፈልጥ ብረት ዓለባ ሳሬት ትርእይዎ። ሎሚ እንታይ ክንገብር ኢና? ሓዊ ክመጽእ ክንጽሊ ኢና። ልክዕ ከመይ ዝበሉ ጸለይቲ፣ ከመይ ዝበላ ጸለይቲ፣ ከመይ ዝበልና ጸለይቲ ክንከውን እንዛረቦ ድማ፣ ምክንያቱ ቃል ኣምላኽ ህያው ይመስለኒ። ሓደ ኣማኒ ብገርሁ ዝመስል እተዛረቦካ ብዙሕ ነገር እዩ ዘስልጥ። ምሳሌ 15 ቁጽሪ 4 ኣብኡ ክንርኢ ኢና፣ ቁሩብ ድማ ክንትርጉማ ኢና ማለት እዩ። ምሳሌ 15:3። ምሳሌ 15:3፣ 4። ኣዒንቲ እግዚኣብሔር ኣብ ኩሉ ስፍራ እየን፣ ንእኩያት ንሰናያትን ከኣ ይቃወምኦም። ልዝብቲ ልሳን ኦም ህይወት እያ፣ ቄናን ልሳን ግና ንመንፈስ ትሰብሮ። ሓራይ፣ ቁጽሪ 4 እየ ድለ ነይረ። ልዝብቲ ልሳን። ሓራይ፣ እዛ ልዝብቲ ልሳን ትብል ዘላ ዝተፈወሰት ልሳን፣ ዝተናገፈት ልሳን፣ ወይ ከኣ ዝሓወየት ልሳን እዩ ትርጉማ። ኣብ ኩሉ ንኻልእ ኣሕውየኒ ክሓዊ ከኣ እየ፣ ትንቢት ኤርምያስ ኣብ ኩሉ እቲ ክሪኣ ከለኹ ዝተፈወሰት ልሳን። ልሳን ምፍዋስ የድልያ እዩ። ልሳን ምፍዋስ የድልያ እዩ። መንፈስ ቅዱስ ክመጾ ከሎ ኣብ ምዕራፍ 2 እንታይ እዩ? ዝተመቓቐለት እንታይ እዩ? ልሳን። ናብኡ እዩ ዝመጽእ። ዝኾነ ኤርምያስ ክለኣኽ ከሎ ኣበይ ተፈዊሱ? ኣብ ልሳን እዩ። ኢሳያስ ክለኣኽ ከሎ ምዕራፍ 6 ደሓር ብኣኡ ቁሩብ ስለ ንጽሊ ክንሪኣ ኢና። ኣብ ምንታይ ተፈዊሱ? ኣብ ከናፍሩ። ሕጂ እቲ ልሳን ብኣፍ ምስ ዝወጽእ ኣብ ከናፍር፣ ምዝራብ ወዘተረፈ ኩሉ ነቲ ቃል ዘተኣሳሰር እዩ። ሕጂ እዚ እንታይ እዩ ዝብለና ዘሎ? ዝተፈወሰት ልሳን ወይ ዝሓወየት ልሳን ወይ ዝተናገፈት ልሳን ወይ ከም ሰብ ዳግም ዝውለድ ዳግም እተወልደት ልሳን፣ ብዝኾነ በልዎ ዝጠዓየት ልሳን፣ ዝኾነ ቃል ክትህቦ ከለኹም ዝጠዓየት ልሳን እንታይ ኢልዎ ኣሎ? ኦም ህይወት እያ። ቄናን ኢልዋ ዘሎ ሕጂ በኣ ርእየኒ። ቄናን ልሳን ግን ንመንፈስ ትሰብሮ። ናይ ካልእ ሰብ መንፈስ ኣይኮነትን ትሰብር። ሕጂ ብትኽክል ተራዲእናያ። ምልሓኽ ወይ ከዓ ሓደ ግቡእ እንተ ደኣ ዘይተገደበ ነቒዑ ዝኸይድ ከምኡ እዩ። እቲ መንፈሱ ሓደ ሰብ ክዛረብ ከሎ እንተ ደኣ መልሓሱ ዘይተዓረየ ኮይኑ፣ ኣብ ኮንፈረንስ ውዒሉ፣ ኣብ ገለ ውዒሉ፣ ኣብ ገለ ውዒሉ፣ ጽቡቕ ውዒሉ፣ ሓይሊ ተመሊኡ፣ ልክዕ ድማ እዛ ቄናን ልሳን ኢልዋ ዘሎ ወይ ዘይተፈወሰት ልሳን ወይ ዘይተፈወሰት መልሓስ እንተ ደኣ ኣሎ፣ ልክዕ ሓይሉ ብኡ ይውዳእ፣ ብኡ ይፈስስ። እዚኣ እታ ቀንዲ ነጥቢ ሎሚ ንሪኣ ማለት እዩ። መንፈስ ምምላእ ኣገዳሲ እዩ። ቀዳማይ ክኸውን ዘለዎ እዩ። ብድሕሪኡ ንሪኦ ድማ እንታይ እዩ? ከናፍርና ከመይ ጌርና ክነዕርዮ ከም ዝግባኣና። ከናፍር እንተ ደኣ ዘይተዓርዩ፣ ውፅእ ምስ በልካ ካብዚ ኩለን ትፍርሻል። ውፅእ ምስ በልካ ሓይልኻ ትብላዕ። ውፅእ ምስ በልካ ከምዚ፣ ውፅእ ምስ በልካ ከምዚ። ሕጂ እቲ ሓይሊ ዘየለ ይኸውን። ካበይ ይመፅእ እንተ ረኣይና፣ በቲ ንሕና እንዛረቦ ዘይጠቅም ቃል እዩ ማለት እዩ። በቲ ንሕና እንዛረቦ መረረ፣ በቲ ንሕና እንዛረቦ ዘይከውን ነገር፣ ብኡ ድማ እንታይ ይኸውን? መንፈስ ዘይተፈወሰት ልሳን እንተ ደኣ ኮይና፣ መንፈስ ኣብኡ ይስበር። መንፈስ ይስበር ማለት ንኻልእስ ክትሰብር ትኽእል ኢኻ ማለት ትጎድኦ ተሃስዮ ማለት ኣይኮነን። እሱ ኣለዎ እንድዩ፣ ግዝፍ ዘይኮነ ትጎድኦ ማለት ኣይኮነን። ግን ከምቶም 10 ምስ ተዛረቦም ሙሉእ ለይቲ እንታይ ክገብሮም ሓዲሮም? ክበኽዩ ሓዲሮም። ስለዚ ንምሉኦም ተሸሽ ኢና ክንብል፣ ተሸሽ ኣቢሎም ዶ? ጥራዮም ኮይኖም ዶ? ክበኽዩ ዶ ሓዲሮም? ወላ ሓንቲ ሓይሊ ዘይብሎም ገይሮሞም ዶ? በቲ ዝዛረቦ፣ በቲ ንዛረቦ ሓደ ሰብ ሓይሊ ከም ዘይብሉ ክንገብሮ ንኽእል ኢና፣ ከነፍርሆ ንኽእል ኢና፣ ብዙሕ ብዙሕ ነገር ክንብሎ ንኽእል ኢና። ዝጠዓየ ሰብ ተሎ ኹን፣ ኢየሱስ ጎይታ እዩ። እንታይ ኾንካ ደኣ፣ እንታይ ኾንካ ደኣ፣ ኣጆኻ ክብለካ ከሎ፣ ልክዕ እንዳተፈለጠካ ክትሓዊ ክትምላእ ከለኻ ኢና እንርኢ ማለት እዩ። ክብሪ ንኣምላኽ ይኹን። ስለዚ፣ እታ ምሳሌ እሞ ተመሊስካ ኣንብበለይ፣ 15:4 ዘላ። ምሳሌ፣ 15:4። ልዝብቲ ልሳን ኦም ህይወት እያ፣ ቄናን ልሳን ግና ንመንፈስ ትሰብሮ። ቄናን ልሳን ግና ንመንፈስ ትሰብሮ። ኣብዚኣ እንታይ ኢልና ኣለና? እታ መንፈስ ምስባር ማለት በቲ ትዛረቦ ኣሉታ መንፈስ ኣብ ክንዲ ምምላእ፣ ኣብቲ መንፈስ ምስ ነቕዐ ወይ ምስ ተሰብረ፣ እቲ ሓይሊ እናጎደለ ከም ዝኸይድ ኣብዚ ኢና ንርኢ ዘለና። ካልእ ሓደ ካብኡ ምስኡ ዝኸይድ ኣብ ቀዳማይ ተሰሎንቄ ምዕራፍ 5 ኣብቲ ቁጽሪ 19 እንታይ ዝብል ኣለና? መንፈስ እንታይ ትግበሩ? መንፈስ ኣይተጥፍኡ። ሕጂ እዛ መንፈስ ብምንታይ ይጠፍእ መንፈስ? ሓደ ካብኡ ንሪኦ እውን ፍቓድ ኣምላኽ ከምዚ እዩ። እንታይ ክትገብሩ? ብኹሉ ነገር ከተመስግኑ። ፍቓድ ኣምላኽ እዚ እዩ። እንታይ? ብኹሉ ከተመስግኑ። ብድሕሪኡ እምበኣር መንፈስ ኣይተጥፍኡ እዩ። ብኹሉ ነገር ዘይተመስግን እንተ ደኣ ኾንካ፣ መረረ ወይ ምረት እንተ ደኣ ኣሎ፣ መንፈስ እንታይ ይኸውን? መንፈስ ይጠፍእ። ኣብ ዘመስግን ሰብ ግን መንፈስ ኣይጠፍእን። እናወሰኸ፣ እናቐጸለ፣ እናቐጸለ እዩ እቲ ዝኸይድ ማለት እዩ። ክብሪ ንኣምላኽ ይኹን። ቆሎሴ ኣንብበለይ እሞ፣ ተሰሎንቄ ምዕራፍ 5፣ ቀዳማይ ተሰሎንቄ ምዕራፍ 5 ኣብቲ 19 ድያ ዘላ? ቀዳማይ ተሰሎንቄ 5:18። ሓራይ። እዚ ምህላኹም ብክርስቶስ የሱስ ፍቓድ ኣምላኽ እዩ እሞ ብኹሉ ኣመስግኑ፣ መንፈስ ኣይተጥፍኡ። እዚ ምእንታኹም፣ እሳ ድገመለይ። ብክርስቶስ የሱስ ፍቓድ ኣምላኽ እዩ እሞ። ፍቓድ ኣምላኽ እዚ እዩ ይብላ ኣሎ። ፍቓድ ኣምላኽ ብክርስቶስ የሱስ እዚ እዩ። ብኹሉ ኣመስግኑ። ብኹሉ እንታይ ግበሩ? ብኹሉ ኣመስግኑ። ፍቓድ ኣምላኽ ብክርስቶስ የሱስ እንታይ እዩ? ብኹሉ ነገር ከነመስግን። ብዛዕባ ዘይጠቅም ዘረባ፣ ከይኣመንካ ዘረባ፣ ብዙሕ ዘረባ፣ ትዕቢት ዘረባ፣ ብዛዕባ ኣንደበት ብዙሕ ክዝረብ፣ ብዙሕ ክስበኽ፣ ብዙሕ ክበሃል፣ ይከኣል እዩ። ከይኣመንና ሳሕቲ ግዜ ምሻሎ ሰባት ሪኢኹሞም ኣለኹም። ንእሽተይ ነገር ትገብር፣ "ኖ፣ የሱስ ጎይታ እዩ፣ ንስኻ እኮ" ይብሉኻ። ገለ ነገር ምስ ትብል፣ ንሽወደን ሙሉእ እኮ ኢኻ ተጸዊዕካ፣ እዚ ደኣ እሞ ሕጂ ብፍላይ ዘይኣመንካዮ፣ ዘይኣመንካዮ ክንዛረብ የብልና። እምነትና ኣብ ውሽጥና እንታይ መጀመርያ ክገብር ዘለዎ? መጀመርያ እምነት እዩ ክዓቢ ዘለዎ። ብእምነት ምስ ዓበና ኢና ከነውፅኦ ከለና እቲ ቃል ዝዓይ። ስለዚ፣ ኣብዚ ኮይና ንኻልእ ሃገራት ክንጽሊ፣ ኣብዚ ኮይና ንብዙሕ ነገር ክንጽሊ፣ ኣማኒ ኣብ ኣንደበቱ ኢንተርኮንቲነንታል ሚሳይል እዩ ተባሂሉ። ትኽክል ከነግሮ። ኣብ ኣንደበት ኢንተርኮንቲነንታል ሚሳይል እዩ ተባሂሉ። ኣብዚ ኮይኑ ኣብ ካልእ ቦታ ኮይኑ ከስልጥ፣ ናብ ካልእ ቦታ ዘሎ ከስልጥ፣ ኣብዚ ኮይኑ ኣብ ካልእ ንዘሎ ነገር እንታይ ይገብር? ከስልጥ። ነዚ ተጸዊዑ። እዚ ኸዓ ብምንታይ? ቃል ኣምላኽ ብምእዋጅ። ኣሚንካ ኢኻ ነቲ ቃል ኣምላኽ ተውፅኦ። ኣሚንካ እንታይ ትገብሮ? ኣሚንካ ኢኻ እተውፅኦ። መሰረቱ ክርስትና ማለት እኮ ምእማን እዩ። ሮሜ ከምኡ ኣይኮነን ዝብል፣ ምሽ? ሰብ ብልቡ ይኣምን፣ ብኣፉ ከብ ድሕሩ እንታይ ይገብር? ኣብ ምዕራፍ 10 ዘሎ ብኣፉ ኸዓ ይእመን። ብኣፉ ተዘይተኣሚኑ ኸይሰርሕ ድዩ? ኣይሰርሕን። ዝኣመንካዮ ኢየሱስ ክርስቶስ ከም ዝኣመንካ እንታይ ክትገብር ኣለካ? ክትእመን ኣለካ። እስከ ሮሜ እስከ ነንብባ። 19ን 11ን ዘላ እግረ መገድና ንሳ እውን ክንሪኣ ኢና። ሮሜ ምዕራፍ 10 ካብ 9። እቲ ጽሑፍ ብኡ ዝኣምን ዘበለ ኣይሓፍርን እዩ ይብል እሞ፣ ሰብ ብልቡ ኣሚኑ ይጸድቕ፣ ብኣፉ ተኣሚኑ እውን ይድሕን እዩ። ስለዚ ብኣፍካ የሱስ ጎይታ ምዃኑ እንተነገርካ፣ ብልብኻ እውን ኣምላኽ ካብ ምዉታት ከም ዘተንስኦ እንተኣመንካ ክትድሕን ኢኻ። ስለዚ ምድሓንና እውን ብምንታይ ይጅምር ኣሎ? ብከናፍርና ይጅምር ኣሎ። ምድሓን ንባዕሉ በየን ይጅምር ኣሎ? ብከናፍር ይጅምር ኣሎ። ክልተ ነገር፣ ንምድሓን ዝምልከት ምእማን የድሊ። ካልኣይ ንሓጢኣት ዝምልከት፣ ሓጢኣትኩም እንተተኣመንኩም ኢሉ ኣሎ። ሓቀይ? ዘይተኣመንካዮ ሓጢኣት፣ ሓደ ነገር ክነግረኩም፣ ዘይተኣመንካዮ ሓጢኣት ይጸንሕ እዩ። ከይተኣመንካ ግን ሕድገት ሓጢኣት ኣይትረክብን ኢኻ። ኣብ ቀዳማይ መልእኽቲ ዮሃንስ ኢልዎ ኣሎ። ግዜ ክወስድ ይኽእል እዩ። ኮንፈስ እንታይ ማለት እዩ? ከምቲ እግዚኣብሔር ዝብሎ ምባል ማለት እዩ። ኮንፈስ ማለት ከምቲ ቃል ኣምላኽ ዝብሎ ምባል። ንኣብነት እግዚኣብሔር ሓጢኣት እዩ እንተኢልዎ፣ እወ ይኣምን ኣለኹ፣ ነዚ ቃልካስ ሓቂ እዩ፣ ንእግዚኣብሔር ክብሪ ሃቡ ኢልዎ ኣሎ። ምሽ ኣብ መልእኽቲ እያሱ ንእግዚኣብሔር ክብሪ ሃቡ ኢልዎ። ንኣካን ሓጢኣት ምስ ገበረ እኮ እንታይ ኢልዎ? ንእግዚኣብሔር ክብሪ ሃብ ምስ በለ እንታይ ግበር ኢልዎ? ተናዘዘሉ እያ ትብል። ክንሪኣ ዶ እታ ተናዘዘሉ ትብል? ንእግረ መገዲ ናብታ ንእግዚኣብሔር ክብሪ ሃብ ትብል፣ እያሱ ምዕራፍ 7 ድያ ዘላ፣ ቁጽሪ 19 ከባቢ። ደሓን ንእግረ መገድና ስለ ዝኾነ ኣብኡ ከባቢ ረኣይዋ። እንታይ ግበር ኢልዎ ኣሎ? ተናዘዘሉ። ዝረኸባ ረኺብካ? ኦኬ፣ ኣንብበለይ። እያሱ ምዕራፍ 7 ካብ 19 ዘሎ። እያሱ ድማ ንኣካን፣ ወደይ በጃኻ ንእግዚኣብሔር ኣምላኽ እስራኤል ኣኽብሮ። እግዚኣብሔር ኣምላኽ እስራኤል እንታይ ግበሮ? ኣኽብሮ። ስለዚ ክብር ኢለን እየ ዘምር ድያ ብድሕሪኡ ክንሪኣ ኢና። ኣኽብሮ፣ ተናዘዘሉ። እንታይ ከም ዝገበርካ ንገረኒ፣ ኣይትሕብኣለይ። ሓራይ፣ ንእግዚኣብሔር እንታይ ግበሮ? ኣኽብሮ ኢልዎ። ብድሕሩ እንታይ መጽያ? ተናዘዘሉ። ሕጂ ምንዛዝ ወይ ከዓ ኮንፈስ ምግባር፣ ልክዕ ከም ቃል ኣምላኽ ኢና ኮንፈስ ንገብር። እቲ ቃል ኣምላኽ ዝብለና እወ ከምኡ እዩ። ኣነ ብክርስቶስ የሱስ እዚ እየ፣ ብክርስቶስ የሱስ ጸዲቐ፣ ብክርስቶስ የሱስ ዓወት ረኺበ። እቲ ብክርስቶስ የሱስ ገይሩ ኩሉ ሳዕ ናብ ዓወት ዝመርሓና ተባሂሉ ተጻሒፉ ኣሎ። ኣነ ብክርስቶስ የሱስ ከምዚ እየ ንብል። እታ ምንዛዝ ንእምነትን ንጽቡቕ ነገር ምንዛዝ ድማ ቃል ኣምላኽ ሓጢኣት እዩ ዝብሎ እንተኾይኑ ይእመን ኣለኹ ኢና ንብል። እንታይ ኢና እቲ ንእመኖ፣ እቲ ኮንፈስ ንገብሮ? ንስኻ ሓቂ ኣለኻ፣ እዚ ነገር እዚ ሓጢኣት ምዃኑስ ይእመን ኣለኹ። ከምቲ ቃልካ ኢልዎ ዘሎ፣ I renounce it፣ ሓጢኣት ምዃኑስ ይእመኖ ኣለኹ ክንብል ከለና፣ ሓጢኣትኩም እንተተኣመንኩም ካብ ኩሉ ዓመጻ ከንጽሃኩም እሙንን ጻድቕን እዩ። ብድሕሩ ዝመጽእ ክሲ ተኾይኑ ካብቲ ሓሳቡ እዩ ማለት እዩ። ድሕሪ እታ ቃል እቲኣ ምስ ኣውጻእካያ ዝመጽእ ንጽባሒቱ ቆጺሩ ኣዋርሕ መዓልታት ገለ መለ፣ እዚኣስ ቁሩብ ይህልወካ ዝብል ተኾይኑ ከኣ እንታይ እዩ? ካብ ጸላኢ እዩ። ንሕና ክንገብሮ ዘለና ደኣ እንታይ እንተኢልኩምኒ፣ ሰይጣን ስቕ ከብለና ድዩ ዝመጽእ ወይስ ንሕና ኢና ስቕ ክነብሎ ዝግብኣና? ንሕና ኢና ስቕ ክነብሎ ዝግብኣና። ሓደ ሓይሊ ግን እንታይ ገብር ተልኩም? ንኣማኒ ስቕ ከብል እዩ ዝመጽእ። ሎሚ ምስጋና ኣብ መዝሙር ዳዊት ክንርኢ ኢና። ከነመስግን ከለና ወእግዚኣብሔር ኢሉ ንሳ ኣንብበለይ እሞ፣ ሎሚ ንሕና ንጸላኢ ስቕ ከነብሎ እምበር ስቕ ከብለና ኣይመጸናን። ተናዘዝናዮ ኣብ ቅድሚ እግዚኣብሔር፣ እዚ ተሓደገን፣ እዚ ተሪፉካ ኣሎ፣ እዚ ዝብል ሓደ ሰይጣን ካብቲ ስርሑ እንታይ እንተ ኢልኩም? ክሲ እዩ። ዝዓበየ ኣጽዋር ናይ ጸላኢ እንታይ እዩ? ክሲ እዩ። ሓንቲ ተሪፋቶ ዘለኻ ሓሶትን ክስን ወይ ከዓ ጸለመን። እዚኣ እዩ ዝጥቀም። ንሕና መልሓስና ክንጥቀም ይደልየና። ራእይ ዮሃንስ ምዕራፍ፣ ክመጽእ እየ ናብቲ ክስታይ። ራእይ ዮሃንስ ምዕራፍ 12 ቁጽሪ 11። ንሕና በብሪጋ ከጽሕፈኩም እዩ። ንሕና ቃል ኣምላኽ ክንእመን ክንእውጅ ዝደልየና ጎይታ። ጸላኢ ስቕ ክንብል ይደልየና። እንደገና ኣብ ምዕራፍ 16 እውን ኣብኡ ኣሎ፣ ራእይ ዮሃንስ እውን ካብቲ ናይ እንስሳ ብድሕሪ ናይ ድራጎን ገለ እንዳበለ ምስ በለ፣ ቁርዖብ ዝመስል ድማ ካብቲ ሓሳዊ ነቢ ኸኣ ኢሉ ኣለዎ። ጸላኢ ድማ ብኸምኡ ገይሩ፣ ብሓሶት ገይሩ ሓደ ካብቲ ዝሰርሕ። ቀዳማይ ስርሑ እንታይ እንተልኩም፣ ሽም እተዋህበትሉ እንታይ እዩ? ዲያብሎስ እንታይ ማለት እዩ? ዲያብሎስ ማለት ከሳሲ ወይ ከዓ መጸለሚ ማለት እዩ። ልክዕ ሓደ ኣማኒ እንተ ደኣ ተኸሲሱ፣ እንተ ደኣ ጸሊሙ፣ ሓያል እምነት የብሉን። ስለዚ ኢና ብደም የሱስ ክርስቶስ ነጺህና፣ ተረዲእና፣ ብዓወት ቃል ኣምላኽ ክንእውጅ ዝግብኣና። ሓደ ነገር ምስ ተኣመንካ፣ ብድሕሪኡ ንዝመጽእ ነገር ግን፣ ብድሕሪኡ ንዝመጽእ ክሲ ኣይተሓደገልካን ንዝብል ግን ናይ ጸላኢ ስለ ዝኾነ፣ ራእይ ዮሃንስ ሳላ ደም እቲ ገንሸልን ሳላ ቃል ምስክርነቶም ዝብል ክንርኢ ኢና። 12 ንሕና ኢና እንታይ ክንገብሮ ዝግብኣና? ስቕ ከነብሎ ዝግብኣና። ራእይ ዮሃንስ 12:11 ንበሎ። ራእይ ዮሃንስ ምዕራፍ 12:11፣ ሳላ ደም እቲ ገንሸልን ሳላ እቲ ቃል ምስክሮምን ድማ ሰዓርዎ፣ ንህይወቶም እውን ክሳዕ ሞት ኣየፍቀርዋን። ክብሪ ንኣምላኽ። ቅድሚኡ ሕጂ እቲ ለይትን መዓልትን ዝኸስስ ዝነበረ ከሳሲ ኣሕዋትና እንታይ እዩ ዝብል? ተደርብዩ እዩ ዝብል ኣሎ። ሕጂ ሳላ ደም እቲ ገንሸልን ሳላ ቃል ምስክርነቶምን ሰዓርዎ። ሓደ እስከ ደም የሱስ ክርስቶስ ከመይ ጌርና ኢና ኣፕላይ ንገብሮ? ሕጂ ዝበዝሕ ግዜ ኣብ ልዳትና፣ ኣብ ደቀይ፣ ኣብቲ ወዘተ፣ ኦኬ ንብል ኢና። እቲ ዝበዝሕ ሓይሊ ግን ደም የሱስ ክርስቶስ ኣብ ምንታይ እዩ? እንድሕር ኢልኩምኒ፣ ሳላ ደም እቲ ገንሸልን ሳላ ቃል ምስክርነቶምን። ኣነ መስዋእቲ ተኸፊሉለይ እዩ ኢልካ ኢኻ ነቲ ደም የሱስ ክርስቶስ ዝሰርሖ ስራሕ እትእውጅ። እዚ እቲ ዓወት ዝበሃል፣ ንጸላኢ ሓደ ካብቲ ንስዕረሉ። እንታይ? ብደሙ ምድሓን ማለት ከምቲ ሃብቲ ጸጋኡ ሕድገት ሓጢኣት ኣለኒ ኢልካ ሓርነት ከም ዝወጻኻ፣ መንግስትን ካህናትን ከም ዝኾንካ፣ ብስምብራት ቁስሉ ከም ዝሓወኻ ኢኻ ነቲ ቃል ኣምላኽ እትእውጆ። ማለት ደም የሱስ ክርስቶስ ኣይንበል ወዘተርፈ ኣይኮንኩን ዝብል ዘለኹ። እቲ ኣውራ ግን እንታይ ኢልኩም? ሳላ ደም እቲ ገንሸልን ሳላ ቃል ምስክርነቶም። ብደም የሱስ ክርስቶስ እንታይ ኮይኑ? ንኣብነት ክርስቶስ መርገም ኮይኑ ካብ መርገም ሕጊ ተሻይጡ እዩ። ብስምብራት ቁስሉ ሓውዩ። እዚ ናይቲ ደም፣ ብደም የሱስ ክርስቶስ ዘይተኸፍለ ዘይተሰርሐ ኣሎ ድዩ? ኤሎሄ ኤሎሄ ላማ ሰበቅታኒ ክብል ከሎ፣ ወላ ኣብ ኢሞሽን ዝኾነ ነገር፣ ስፒሪት ኦፍ ሪጀክሽን፣ ሰብ ክውለድ ከሎ ድዩ፣ ብገለ ዓመጻ ድዩ፣ ብገለ ሽግር ድዩ፣ ናይ ኢሞሽን ሽግር ንዘለዎ ንባዕሉ ክርስቶስ ንሕና መታን ቅቡላት ክንከውን፣ ብዛዕባ ደም የሱስ ክርስቶስ፣ ንሕና መታን ቅቡላት ክንከውን ኢየሱስ ክርስቶስ እንታይ ኮይኑ? ኤሎሄ ኤሎሄ ላማ ሰበቅታኒ ዝበለ፣ ዝተሓድገ። ስለዚ ብደም የሱስ ክርስቶስ ዘይተሰርሐ ነገር ስለ ዘየለ፣ እቲ ብዛዕባ ደም የሱስ ክርስቶስ ኣብቲ ቃል ኣምላኽ ዝብሎ ንዑ ኢና እንታይ ንገብር? ንዑ ኢና ንእውጅ። ጸላኢ ድማ ብድሕሩ ገለ ነገር ክብል ኣይክእልን እዩ፣ ስቕ ይብል። መዝሙር ዳዊት 8:1ን 2ን ከኣ ንርአ። ብምስጋና ጌርና ስቕ ከም እነብሎ እዚ ድማ ክንርኢ ኢና። መዝሙር ዳዊት ምዕራፍ 8፣ 1ን 2ን። ወእግዚኣብሔር ጐይታና፣ ኣታ ንግርማኻ ኣብ ሰማያት ዝተኸልካዮ፣ ንስምካስ ኮን ኣብ ኵላ ምድሪ ክንደይ ግሩም እዩ። ምእንቲ ተቓወምትኻ ነቲ ጸላእን ፈዳይን ሕነን ስቕ ከተብሎ፣ ካብ ኣፍ ቈልዑን ዝጠብዉን ሓይሊ ኣዳለኻ። ስለዚ ስቕ ከብል ንዝመጸ ስቕ እነብሎ ንሕና ኢና። ቈልዑ ክብል ከሎ ሕጂ ህጻናት ዘማም ዝጸንሑ ድዮም? ኖ፣ ክጽሊ ከሎ ጐይታ ሓቀይ ካብ ጥበበኛታት፣ ካብ ከምዚ ከምዚ ዝሓባእካዮ ኢሉ፣ ንህጻናት ግን ስለ ዝገለጽካዮ ክብል ከሎ፣ ንዓና ንኣመንቲ ብግርህና ነቲ ቃል ኣምላኽ ንዝቕበልዎ እምበር፣ ናይ ዕድመ ሕቶ ኣይኮነን። ኣብ ኣፍ ቈልዑን ዝጠብዉን እንታይ ኣዳለኻ ኢሉ ኣሎ? ሓይሊ ኣዳለኻ። እዛ ሓይሊ ኣዳለኻ ጐይታ የሱስ ክርስቶስ ብኸመይ ተርጒሙልና ኣሎ? ማቴዎስ 21 ንርኣያ። ምስጋና እያ። ማቴዎስ 21 ቁጽሪ 16 ንርአ። ማቴዎስ 21:16። 16። እዚኣቶም ዝብልዎስ ትሰምዖ ዶ ኣለኻ? በልዎ። የሱስ ከኣ፣ እወ፣ ኣብ ኣፍ ቈልዑን ሕጻናትን ምስጋና ኣዳለኻ ዝብልሲ እኳ እንዶ ኣየንበብኩምን? ስለዚ ኣብ ኣፍ ቈልዑን ኣብ ህጻናት እንታይ ምስጋና ኣዳለኻ ዝብልሲ ኣየንበብኩምን ዲኹም ኢልዎም። ካበይ ዝመጸ እዩ? መዝሙር ዳዊት። ስለዚ እቲ ሓይሊ ኢልዎ ዘሎ ምስጋና እዩ። እቲ ምስጋና ድማ እንታይ እዩ ዝገብር? ንጸላኢ ስቕ የብል፣ ንፈዳይ ሕነ ስቕ የብል፣ ንኸሳሲ ስቕ የብል፣ ንወደረኛ ስቕ የብል። ካብኡ ሓሊፉ ኸዓ እንታይ ይገብር? የጥቅዕ ማለት እዩ። ቃል ኣምላኽ ህያውን መስለጥን እዩ። ኣብ ኣፍኪ፣ ኣብ ኣፍካ፣ ኣብ ኣፈይ። ክብሪ ንኣምላኽ ይኹን። ሕጂ ሓደ ነገር ግን ክነግረኩም፣ ቃል ኣምላኽ ኣሚንና ከነውጽኦ እዩ ጎይታ ዝደሊ። ሓደ ግዜ ሓደ ሓው ይዝክሮ፣ ኣብ ሊብያ ከለናሲ፣ ምናልባሽ ተሰሚዑ ቅር ኣይብሎ ንኸውን። እንታይ እዩ መሲልኩም? ቀዳማይ ቆሮንቶስ ምዕራፍ 12 ኣብ ቁጽሪ 3 ኣላ ሓቀይ? ብመንፈስ ኣምላኽ ተመሪሑ ተዘይኮይኑስ የሱስ ክርስቶስ ጎይታ ክብል ኣይክእልን እዩ። ሕጂ እሱ ዳግም ስለ ተወለደ፣ ማሕተም መንፈስ ቅዱስ ስለ ተሓተመ፣ ረኺብዎም ብዙሓት ነይሮም፣ ኣነ ክጥጥቑን ገይሩ እዮም። የሱስ ጎይታ እዩ እስከ በል ክትብሉ እኮ ኣይትኽእሉን ኢኹም ንስኹም ኢልዎም። ኣታ እንደገና ንስኻ ኸኣ ኢልዎም። ሃየ፣ ሃየ፣ ሃየ እስከ በል፣ ሃየ በል የሱስ ጎይታ እዩ በል ይብሎ እሱ ኸኣ። ኣንታ ግደፈና ኢልዎም። ድሕሩ እንታይ ኢልዎ እሱ ኸኣ እቲ ጎይታ ዘይተቐበለ ኸኣ፣ እንታይ ኢኻ ክትብል ደሊኻ? የሱስ ጎይታ እዩ ኢሉ። ተዓሊሙ ኣብቃ። መጺኡ ሕጂ ናብታ ቆሮንቶስ ማለት እዩ። የሱስ ጎይታ እዩ ምስ በለ፣ ጋም ኮይንዎ ተሓቦ። ጎይታ ከይተቐበለስ ነታ ጽሕፍቲ ስለ ዘንበባ፣ ጎይታ ከይተቐበለስ ከመይ ኢሉ የሱስ ጎይታ እዩ ንዝብል እያ። ሕጂ እንታይ እያ እታ ኣብ ቆሮንቶስ ኢልዎ ዘሎ? ነቲ ዝኣመንናዮ ብመንፈስ ቅዱስ ኮይና ጎይታ ምስ ገበርናዮ ኢና እንታይ ንብል? ጎይታ ንብል። ንሳም ኣንብበለይ ቆሮንቶስ፣ ቀዳማይ ቆሮንቶስ ምዕራፍ 12 ቁጽሪ 3። ቀዳማይ ቆሮንቶስ 12:3። ስለዚ ሓደ እኳ ብመንፈስ ኣምላኽ ዝዛረብ የሱስ ርጉም እዩ ከም ዘይብል፣ መንፈስ ቅዱስ ተመሪሑ እንተዘይኮነ ኸኣ የሱስ ጎይታ እዩ ክብል ንሓደ እኳ ከም ዘይኮነሉ ኣፍልጠኩም ኣለኹ። ስለዚ መንፈስ ቅዱስ ኮይኑሲ ጎይታ ዝገበሮ ሰብ እዩ ጎይታ ዝብል ንምባል እዩ እቲ ቃል ኣምላኽ እምበር፣ ጎይታ ዘይተቐበለ ብመንፈስ ቅዱስ ዘይኮነ እውን ዝኾነ ሰብሲ የሱስ ጎይታ እዩ ክብልሲ ጸገም የብሉን። የሱስ ጎይታ ዝብል ግን የሱስ ጎይትኡ ዝገበሮ ሰብ እዩ ንምባል እዩ። ምክንያቱ የሱስ ጎይትኡ ዝገበሮ የሱስ ጎይታ ክብል ዝኽእል። ብመንፈስ ኣምላኽ ከይተመርሐ ከምኡ ክብል ኣይክእልን እዩ ማለት ግን ጎይትኡ ዘይገበሮ ግን ንኣፍካ ጥራይ ምባል ኣይኮነን። እንታይ ክብል እየ ነዚ ዝብል ዘለኹ መሲልኩም? ክንኣምኖ ዝግብኣና ሓደ ነገር ኣሎ። ኣሚንና ነቲ ቃል ኣምላኽ እንተ ደኣ ኣውጺእናዮ ብዙሕ ዕዮ እዩ ዝዓዪ። እምበኣር ሎሚ ከናፍርና ክንናገፍ ክንፍወስ ብዙሕ ናይ ጸሎት ክኢላታት፣ ብዙሕ ኣብዚ ክዓዩ ዝኽእሉ፣ ክዓያ ዝኽእላ እናሃለወ፣ ሎሚ ዝዓከሰ ነገራትና ክንወላውል ኢና መሳርያታትና። ኣሜን። ኣሜን። ሎሚ እግዚኣብሔር ብመንፈሱ፣ ትንቢት ኢሳያስ እሞ ኣንብበለይ፣ ርኹስ ዝኸናፍረይ ኢሉ። ካበይ መጺዎ? ኣብቲ ከባቢኡ ዘለዉ፣ ኣብ ስርሑ ዘለዉ ዓለማውያን ገለመለ ንበሎም ዋላ ገለ ምስ በዝሕዎ፣ ዝጠቅምን ዘይጠቅምን ዘረባ ምስ ተዛረቦ፣ ንሱ ኸኣ ካብኦም ተላሚዱ። ርኹስ ከንፈረይ ምስ በለ እኮ፣ ምስ ርኹስ ዝኸናፍሩ ሰብ ይነብር ኣለኹ ኸኣ ኢሉ። ካብኣ እያ መጺኣቶ። ምዕራፍ 6 ዘላ እሳ ኣንብበልና እሞ፣ ብኣ ድማ ናብ ጸሎት ክንኣቱ ኢና ሎሚ። ካብ ብጉጤት ገይሩ ከናፍርና እግዚኣብሔር ክትንክፍ፣ ናይ ነፍሲ ወከፍና ድማ ምሕዋይ ክኸውን፣ ካብ ዓለባ ሳሬት፣ ካብ ኣግማድ ርሲእነት፣ ካብ ዝጠቅምን ዘይጠቅምን ስቕ ዘበለና ነገር ክብተኽ ክንጽሊ ኢና። ክብሪ ንኣምላኽ ይኹን። ኣሜን። ኢሳያስ 6 ካብ 5። ሽዑ ድማ ከንፈረይ ዝርኹስ ሰብ እየ፣ ኣብ ማእከል እቲ ከናፍር ርኹስ ህዝቢ ኸኣ እነብር ኣለኹ እሞ፣ ወይለይ፣ ኣዒንተይ ንንጉስ እግዚኣብሔር ጐይታ ሰራዊት ርእየን እየን እሞ ጠፋእኩ በሎ። ካብቶም ሱራፌል ሓደ ድማ ጓህሪ ካብቲ መሰውኢ ብጉጤት ወሲዱ ኣብ ኢዱ ሒዙ ናባይ ነፈረ። ብእኡ ኸኣ ኣፈይ ተንከዮ እሞ፣ እንሆ፣ እዚ ንኸናፍርካ ተንከዮ፣ ኣበሳኻ ረሓቐልካ፣ ሓጢኣትካውን ጸረየልካ በሎ። ኣሜን። ኣሜን። ጎይታ ይባረኽ። እምበኣር ንጸሊ እስከ በዚ ኩላትና። እግዚኣብሔር